ሰላም ሰላም ክቡራትን ፍትዋትን ስድራ እግዚኣብሔር ናይዚ ዩቲብ ቻናል ቤተሰብ ዝኾንኩምን ዝኾንክንን ከመይ ኣለኹም እና ከምቲ ሰላም ዘለኽዎ ሰላም ክትኮኑለይ ሰናይ ትምኒተ እዩ። ብምቕፃል ድማ ናይዚ ዩቲብ ቤተሰብ ዝኾንኩም ዝኾንክንን ላይክ እንዳገበርኩም ኮሜንት እንዳፅሓፍኩም ምኽረብኹምን ምትባዕኹም ኣይፈለየኒ ኣሕዋተይ ማዕረይ። ቤተሰብ ዘይኮንኩም ድማ ሳብስክራይብ እንዳገበርኩም ቤተሰብ ኩኑ እና ለማዓንቲ ሒዘልኩም ዘለኹ ምርጥ ምግቢ ቀላልን እያ ሓቢርና ንከታተል ኣሕዋተይ ማዕረይ። ያው ድጃጅ ስድር ንጠብስ ብዘይቲ ገይርና ማለት እዩ። ከምዚ ጌርና ናብ ስንያ ዘይቲ ጌርና ትድጃጅ ሰደር ሽዑ ንጠብሶ ብደንብ ጌርና ቀስ ኣቢልና ሓዊ ቅንስ ኣቢልና ክትፈትዋ ተስፋ ይገብር ኣሕዋተይ ማዕረይ። እስኪ ካብኡ ከዓ ኮሜንት ርእይቶ ገለ ከቕበል እየ። ያው ከምዚ ጌርና ቀስ እንዳበልና ሓዊ ከይነብዝሐሉ ምእንታን ፍትክትክ ከይብል ሓዊ ቅንስ ኣቢልና እንዳገልበጥና ነብስሎ። ይኸው ኣሕዋተይ ማዕረይ እንዳበሰለ እዩ። ያው ጊዜ እኳ ብጣዕሚ ይወስደልና እዩ። ቀስ እናበልና ኣብዚ ድማ ናቱ እንትን ሕፅር ዝበለ ስልሲ ክንሰርሕ ኢና። ያው ሽጉርቲ እንዳቀለኹ እየ። ያው ዘይቲ ንገብረሉ ዳዕመይ ካብ ብዙሕ ዘይቲ ኣይፈትውን እዮም እንደይ ተቆጥረ እያ ከይትብላ። ያው ኮሚደረ ገይረሉ ኣለኹ ሕጂ ንእሽተን ማዕጅን ጠማጥም ንገብረሉ ኢና። ያው ኮሚደረ ምናምን ኩሉ ሓዊሰዮ ኣለኹ። ባህራት እውን ንገብረሉ ንእሽተይ ዘለና ባህራት ያኔ ቀመም ማለት እያ ንጥቀመሉ ኩሉ ግዜ ንገብር ኖርማሊ። دجاجنا وين كنت تريا أنا بسلت يا قصيلها مالتي
ከይሓረና ሓዊኡ እንሰቢልና ያው በሲላልና ላ ሕጂ ናብዛ ክሽና ዝሰራሕዋ ናብኣ ክንገብራ ኢና ምስኡ ሓዋዊስና ብደንቢ ሓዊኡ እንሰቢልና ድማ ብጣዕሚ ክነብስሎ ያው ናብኡ ገይረዮ ኣለኹ ማለት እዩ። ያው እዚ ብደንቢ ምስ በሰለ ኣብ መጨረሻ ክሬም ጣባ ክንገብረሉ ኢና። ጨው ጣዓዒምና ገለ በቃ ከምዚኣ ትሕዝቶና ናይ ሎማዓንቲ ይኸው ወዲእና ገለ እናበላዕና ኢና ከብላዓኩም ዶ ንቐደም በሎ ብጣዕሚ እያ ጥዕምቲ መኮራ መኩሩ ትፈትውዎ ኢኹም ያው ከምዚ ገይረ ቀሪበ ክወስደሎም እየ እና ምትባዕኹም ኣይፈለየኒ ኣሕዋተይ ማዕረይ ላይክ ኮሜንት ድማ ኣይትሕማቑ ተፈቲኸና ፃሕፋለይ ያው እዚ ድማ ክሬም ከረሜላ ንሰርሕ ኢና ያው ናይ ሎማዓንቲ እኳ ማራ ዝፈትወን እንዴንዮ ኣድራር ማለት እዩ ከምዚ ከመይ ክሬም ከረሜላ ትፈትዋ እኒአኽን ዶ ወላ ምስራሓ ቀላል እሞ ክተብልዓ ከዓ ክጥዕም ማለት እዩ ያው እዚ ክልተ ዘንዝራእኽነን ካርቶን ክልተ ገይረ 4 ብርጭቆ ፀባ ብቻ ጌርና ንሕብራ ማለት እዩ ንእሽተይ ክስካዕ ገንፈልፈል ዝብል ይኸው ሓወቂዕዎ ኢኺሉ ኣሎ ናብዚ ጌርና ተላጫ ንገብሮ ማለት እዩ ናብ ፍርጅ ነእትዎ መጨረሻ ريا خمسة أتيلا بقى يغيلا حجي
ያው ከምዚ ገይረ መሊአ ኣለኹ። እና ኣሕዋተይ ማዕረይ ነዚኣ ትመስል ነይራ ፃንሒትና። እስኪ ላይክ ኣይተማኦ ቪድዮ ድማ ብደንቢ ራእያ ክሳዕ ዝውዳእ እሺ።